ሎሚ 26 ሚያዝያ 2026 ኣብ ከተማ ለንደን ዝተኣንገደ ኣስታት 59,000 ተቐዳደምቲ ዝተሳተፍዎን ውድድር ማራቶን ኬንያዊ ሰባስቲያን ሳዌ ብ1 ሰዓትን 59 ደቂቕን 30 ካልኢትን ብምዝዛም ሓድሽ ክብረ ወሰን ጽሒፉ። ሰባስቲያን ንውድድር ማራቶን ለንደን ብትሕቲ 2 ሰዓት ዛዚሙ ክብረ ወሰን ዘመዝገበ ኣትሌት ክኸውን በቂሎም። ኢትዮጵያዊ ዮሚፍ ቀጀልቻ ብ11 ካልኢት ድሒሩ ብ1 ሰዓትን 59 ደቂቕን 41 ካልኢትን ካልኣይ ዝቕልጠፈ ክብረ ወሰን ኣመዝጊቦም። ብ2 ሰዓትን 28 ካልኢትን ውድድሩ ዝዛዘመ ኬንያዊ ጃኮብ ኪፕሊሞ ሳልሳይ ብምዃን ውድድሩ ዛዚሞም። ኣብ ውድድር ደቂ ኣንስትዮ ኢትዮጵያዊት ትዕግስት ኣሰፋ ቀዲማ ዝሓዘቶ ክብረ ወሰን 2 ሰዓትን 15 ደቂቕን 50 ካልኢትን ብ9 ካልኢት ብምምሕያሽ ብ2 ሰዓትን 15 ደቂቕን 41 ካልኢትን ውድድራ ብምዝዛም ታሪክ ሰሪሓ። ኬንያዊት ሄለን ኦብሪ ብ2 ሰዓትን 15 ደቂቕን 53 ካልኢትን ካልኢቲ። ኬንያዊት ጃይኮሊን ጂፕኮስጊ ብ2 ሰዓትን 15 ደቂቕን 55 ካልኢትን ሳልሰይቲ ብምዃን ውድድራ ዛዚማ። በመጀመሪያ እግዚአብሔር ይመስገን ለዚህ ክብር ስላበቃኝ ፈጣሪ ማመስገን እፈልጋለሁ። ልክ የዓለም በሴት ብቻ የሚሮጠውን ወርልድ ሪከርድስ መስፈሬን ሳይ በጣም ትልቅ ደስታ ነው የተሰማኝ። አቅጄ የገባሁትም ሲሳካልኝ ስፒድ ነበር መሄድ የፈለኩት ዛሬ የእውነት ለመናገር እና ጠብቄ ስፒድ ሄጄ እግዚአብሔር ደግሞ እሱን አሳክቶልኛል። እጅግ በጣም ደስ ብሎኛል። ፕሬዚደንት ዶናልድ ትራምፕ ላዕለዎት ሰበስልጣን መንግስቲ ኣሜሪካ ወከልቲ ሚድያታትን ምኩራት ጋዜጠኛታትን ኣብ ዝተረኽብሉ ዘጋጠመ ተኽሲ ፈተነ ቅትለት ብዝተፈላለዩ መራሕቲ ሃገራት ይኹነን ኣሎ። እቲ ቀዳም 26 ሚያዝያ 2026 ኣብ ዋሽንግተን ሂልተን ዝተኻየደ ናይ ድራር እንግዶት ተኽሲ ድሕሪ ምስምዑ እቲ መደብ ከም ተሰረዘን ፕሬዚደንት ትራምፕ ሰላም ካብቲ ቦታ ከም ዝወፀን ኣብ ናይ ትማል ዜና ምግላጽና ዝዝከር እዩ። ቀዳማይ ሚኒስተር ህንዲ ናሬንድራ ሞዲ፣ ቀዳማይ ሚኒስተር ካናዳ ካርነር፣ ቀዳማይ ሚኒስተር ስፔን ሳንቼዝ፣ ቀዳሚቲ ሚኒስተር ኢታሊ ሜሎኒ፣ ፕሬዚደንት ፈረንሳ ማክሮን፣ ቀዳማይ ሚኒስተር እስራኤል ቤንያሚን ናታንያሁን ነቲ ፍጻመ ዘይዲሞክራሲያዊ ተግባር ብምባል ዕግርግር መፍትሒ ከም ዘይኮነ ብምጥቃስ ብትሪ ኮኒኖሞም። ሚኒስተር ጉዳያት ወፃኢ ኢራን አባስ አራቺ ድሕርቲ ኣብ መንጎ ኣሜሪካን ኢራንን ክካየድ ተሓሲቡ ዝነበረ ዝርርብ ምብናኑ ምስ ላዕለዎት ሓለፍቲ ግብፂ፣ ፈረንሳ፣ ቀጠር፣ ስዑድ ዓረብን ቱርክን ናይ ቴሌፎን ርክባት ኣካይዱ። ሚኒስተር ጉዳያት ወፃኢ ኢራን ትማሊ ሰንበት ኣብ ከተማ ሙስካት ሓፂር ፃንሖት ድሕሪ ምክያድ ንኻልእ ኣኼባ ናብ ኢስላማባድ ቅድሚ ምምላሱ ኣብ ተመሳሳሊ እዋን ኣራቺ ምስ ሚኒስትራት ጉዳያት ወፃኢ ሃገራት ዓረብን ኤውሮጳን ብዛዕባ ምስ ዋሽንግተን ዝግበር ቀጻሊ ዲፕሎማስያዊ ርክባት ኣመልኪቱ ከም እተዘራረበን ሰበስልጣን ምምሕዳር ትራምፕ ገና ብኣካል ንምዝራብ ቃል ከም ዘይኣተውን መንግስታዊት ማዕከን ዜና ኢራን ጸብጺባ። ሚኒስተር ጉዳያት ወፃኢ ግብፂ ክልቲኦም ብዛዕባ ዲፕሎማሲ ተኽሲ ምቁራጽ ከምኡውን እዋናዊ ዞባዊ ምዕባለታት ብቴሌፎን ከም ተዘራረቡ ማዕከን ዜና ኢራን ኢስና ሓቢሮም። ሚኒስተር ጉዳያት ወፃኢ ፈረንሳ ዣን ፋሮት ምስ ኣራቺ ኣብ ዝገበሮ ናይ ቴሌፎን ርክብ ቀጻሊ ዝርርብ ኣብ ዞባ ሰላም ከም ዘስዕብ ተስፋ ከም ዘለዎ ክገልጽ እንከሎ ሚኒስተር ጉዳያት ወፃኢ ኢራን ኣብቲ ዝተናውሐ ተኽሲ ደው ምባል ሃገራት ኤውሮጳ ሃናጺ ተራ ከም ተጻወታ ኣስሚሩሎም። ሚኒስተራት ጉዳያት ወፃኢ ቱርኪ፣ ቀጠር፣ ስዑድ ዓረብን እቲ ኩናት ንምቁራጽን ወጥርን ንምንካይን ዝዓለመ ዳሕረዋይ ዲፕሎማስያዊ ጻዕርታትን ተበጉስታትን ኣብ ዝርከበሎም ዛዕባታት ምስ ሚኒስተር ጉዳያት ወፃኢ እስላማዊት ሪፓብሊክ ኢራን ብቴሌፎን ዘትዮም። ትማሊ 26 ሚያዝያ ኣብ ማሊ ብዝተኻየደ ዝተዋሃደ ሽበራዊ መጥቃዕትታት ሚኒስተር ምክልኻል ማሊ ጀነራል ሳዲዮ ካማራ ከም ዝተቐትለ ማዕከን ዜና አልጀዚራ ሓቢራ።
ኣብ ጥቓ ቀንዲ ወታደራዊ ማዓስከር ማሊ ካቲ ካብ ባማኮ ወፃኢ ኣቐዲሙ ብርቱዕ ድምፂ ነታዊ ከም ተሰምዐ ዝጠቐሱ ነበርቲ እቲ ከባቢ ገዛ ሚኒስተር ምክልኻል ጀነራል ሳልዮ ካማራ ከም ዝተሃርመ ገሊፆም። ዕጡቓት ጉጅለታት ኣብ ሓደ እዋን ብዘካየድዎ ዝተዋሃደን ብዙሓት ጉጅለታት ዘሳተፈን ኣብ ከባቢ ባማኮ ዝተኻየደ መጥቃዕቲ ሚኒስተር ምክልኻል ምቕታሉ ንመንግስቲ ማሊ ዓብ ጽፍዒት ምዃኑ ይግለጽ ኣሎ። ኣብ ባማኮን ካልኦት ሓያሎ ቦታታትን ብዝተኻየደ መጥቃዕትታት ኣስታት 16 በርጌስ ከም ዝተቐትሉ ተፈሊጦም። ሰራዊት መንግስቲ ትማሊ ኣብ ባማኮን ካልኦት ከባቢታትን መጥቃዕቲ ኣብ ልዕሊ ዝፈጸሙ ጉጅለታት ግብረ ሽበራውያን መጠነ ሰፊሕ መጥቃዕቲ ብምፍናው ከም ዝቆጻጸሮ ገሊጹ። ዝኸበርኩም ተዓዘብትና ንሎም ዝበልናዮ ሓጸርቲ ዜናታት እዚኦም ነይሮም። ሰሰና እዩ።